ሰላም ዝኸበርኩምን ዝኸበርክንን ተዓዘብትና፣ ከመይ ቀኒኹም? ንሎሚ 28 መጋቢት 2026 ዝተዳለወ ሰሙናዊ ዜና እንሆ። ኣርእስትና ናይዚ ሰሙን እዚ፣ ሃገራዊት ጋንታ ኩዕሶ እግሪ ኤሪትራ ኣብ ልዕሊ ጋንታ ኩዕሶ እግሪ ስዋቲኒ 2 ብ0 ዘመዝገበቶ ዓወት እዩ። እታ ቀዳመይቲ ሽቶ ብሴም ኢዮብ፣ ኣባል ጋንታ ዓባይ ብሪጣንያ ሺፈልድ ዩናይትድ ክትምዝገብ ከላ፣ እታ ካልኣይቲ ድማ ብዓሊ ሱሌማን፣ ኣባል ጋንታ ካራባ ኢስማዒልያ ግብጺ ተመዝጊባ። ኣሰልጣኒ ጋንታ ኤሪትራ ኣብዚ እዋን እዚ ግብጻዊ ኣልሰይድ ኮሃ ሃሽም ያኪን እዩ። ቢቢሲ ትግርኛ፣ እታ ጋንታ ኣብ ዝተፈላለየ ኩርናዓት ዓለም ዝነብሩ ኤሪትራውያን መንፈሶም ሓፍ ኣቢላ፣ ብሓፈሻ ንኹሎም ደገፍታ ድማ ተስፋ ሂባቶም ክብል ኣብ ዓምዱ ኣስፊሩ። ልክዕ እዩ፣ እዚ ዓወት እዚ ንኹላና ኤሪትራውያን ስጋብ ክንደይ ከም ዘሐጎሰና፣ እቲ ኣብ ናይ ማሕበራዊ መራኸቢታት ዘሎ ውዕውዕን ደርፍታትን እልልታን ዓብዪ ናይ ሓጎስ ምስክር እዩ። ሃገራዊት ጋንታ ኩዕሶ እግሪ ኤሪትራ ስጋብ ክንደይ እሙናት ደገፍቲ ከም ዘለዋ ክረጋገጽ ተኻኢሉ ኣሎ። እቶም ኣብዛ ጋንታ ተሰሊፎም ዘለዉ ብሉጻት ተጻወትቲ፣ ንሃገረይ እንታይ ክገብረላ ብዝብል ፍልስፍና ዝተበገሱ እዮም። ጋንታ ኤሪትራን ጋንታ ኢስዋቲንን ንሰሉስ ዕለት 31 መጋቢት 2026 ኣብ ስዋቲኒታዊት ከተማ ሎባምባ ሶምሎሎ ዝስሙ ሜዳ ኩዕሶ ናይ ካልኣይ እግሪ ግጥም ከሰላስላ እየን። ኤርትራ እንተ ደኣ ተዓዊታ፣ ናብ ናይ ምዱብ መጻረዪ ውድድር ዋንጫ ኣፍሪቃ 2027 ክትሓልፍ እያ። ጋንታና ብዓወት ክትዛዝሞ ተስፋና ወሰን የብሉን። እዚ ምስ ዝኸውን፣ ንዝመጽእ ሰሙናዊ ዜናና ዝርዝር እተን ሸውዓተ ጉጅለታትን ድሕሪኡ ዘሎ ጸወታታትን ከነቕርብ ኢና።